ኣዙ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ርሑስ ሓድሽ ዓመት እንዳበልና ንሎሚ ባሕቲ ጥሪ 2020 ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረ ልዑሌ። ብቐዳምነት ኣርእስታቱ። ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት መልእኽቲ ኣመሓላሊፉ። ህዝቢ ኤርትራ ንዓመተ 2020 ብሓጎስን ተስፋን ተቐቢልዋ። ኣብ ዞባ ማእከል ኣብ ዝተዓደለ ጤሳታት ገጠር ምስራሕ ህንጻታት ክጅመር ምዃኑ ተሓቢሩ። ህዝቢ ዓለም ንሓዳስ ዓመት 2020 ብሓጎስን ብተስፋን ከም እተቐበላ ተገሊጹ። ኣሜሪካ ተወሰኽቲ ወተሃደራት ናብ ዞባ ማእከላይ ምብራቕ ክትልእኽ ምዃና ሓቢራ። ሰሜን ኮርያ ስትራቴጂያዊ ዝበለቶ ኣጽዋር ከተማዕብል ምዃና ኣፍሊጣ። ኣብ ዝርዝራቱ፣ ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት 2020 መልእኽቲ ኣመሓላሊፉ። ሙሉእ ትሕዝቱ ይስዕብ። መልእኽቲ ሓድሽ ዓመት ፕሬዚደንት ኢሳያስ ኣፈወርቂ። ክቡር ህዝቢ ኤርትራ ኣብ ውሽጥን ወጻእን፣ ብዕዙዝ ኣጋጣሚ ናይዛ እንኣትዋ ዘለና ሓዳሽ ዓመት 2020 ንመላእ ህዝቢ ኤርትራ ምስ ሓይልታት ምክልኻሉ ዮሃና። ዓመተ 2019 ካብ ዝኾነ እዋን ንላዕሊ ብተስፍኡን ርግጽነቱን ኣብ ዘተኣማምን ክብታ ደይብና ንሰናበት ኣሎና። ናብዚ እሙንን ውሑስን ባይታ ዘብጽሓና ምስ ምቹእ ዞባዊ ኩነታት ብቐንዱ ዘቤታዊ ሓይልና እዩ። መስመርና ሓራ፣ መሳርዕና ስጡም፣ መንፈስና ርጉእ ጌርና ስለ ዝመረሽና። ድሕሪ ናይ ሰለስተ መዋእል ተሪር ጉዕዞ፣ ሓዳስ ዓመት 2020 ኣብ ሓድሽ ዓለማውን ዞባውን ሃዋህው ጭቡጥ ዕድላት ኣብ ቅድሜና ኣምሪሕና ንኣትዋ ኣሎና። ክስገር ዘለዎ ተረፍ መረፍ ብድሆታት እናሓጸብና ድማ ብስራሕ ከፋቲት ዝጠዓመ እዋን ክንገብራ ኢና። ሎሚ እውን ከም ዝሓለፈ መድረኻት ቃልሲ ዓወትና ናይ ግድን እዩ። ዝሓለኖ ብግብሪ ዝፍጽም፣ ወትሩ ዕዉት፣ ዘይጸዓድ መንፈስ ስለ እንውንን። ደጊመ ርሑስ ሓድሽ ዓመት፣ ዓወት ንሓፋሽ። ህዝቢ ኤርትራ ንዓመተ 2020 ብሓጎስን ተስፋን ተቐቢልዋ። ወኪል ኤረና ቢንያም ፍስሃጽዮን ተሳተፍቲ ጽምብላት ሓድሽ ዓመት ኣዘራሪቡ ዘዳለዎ ዜናዊ ጸብጻብ ኣሮን ዓንዳይ ከቕርቦ እዩ። ህዝቢ ኤርትራ ዓመተ 2020 ዓመተ ሰላምን ብልጽግናን ክትኮነሉ እናተመነየ ብሓጎስን ተስፋን ተቐቢልዋ። ራህዋ ሓጎስ ሙሉእ ጥዕና ፍቕሪ ሰላም ንኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ኣብ ቀንዲ ጎደናታት ከተማ ኣስመራ ኤረና ዘዘራረበቶም ሰባት፣ ህዝቢ ኤርትራ ንዝሓለፉ ከበድቲ ዓመታት ብጽንዓት መኪቱ፣ ኣብ ዝሓሸ ናይ ራህዋን ተስፋን መዋእል ተሰጋጊሩ ከም ዝርከብ ብምጥቃስ፣ እዚ ሳላ ጽንዓቱ ዘረጋገጾ ትስፉው መድረኽ፣ ብሓድነትን ስራሕን ደሪዑ ናብ መዋእል ብልጽግና ከም ዝሰጋገር ጽኑዕ እምነቱ ገሊጹ። ምእታው 2020 ብጣዕሚ ጽቡቕ ኣሎ። እዛ ሓድሽ ዓመት ከዓኒ ዘመነ ራህዋ፣ ዘመነ ሰላም ዝኾነልና ተስፋ ገብር። ንኤርትራ ከነማዕብላ፣ ካብ ዘለናዮ መሊስና ንፉዓትን ሓየልትን ክንከውን፣ መሊስና ክንበልጽ፣ ሓድሽ ምዕባለታት እናምጸና ንሃገርና ከነማዕብላ ከኣ ተስፋ ገብር። ካብ 2019 ናብ 2020 ንሰጋገረሉ ዘለና ዘበን፣ ዘበነ ራህዋ፣ ዘበነ ቅሳነት፣ ዘበነ ሰላም ክኾነልና ንምነ። ዓድና ኩሉ ግዜ ሰላም እያ። ሕጂ እውን ብልጽትን ክብርትን ሕፍርትን ክትኮነልና ኢና ንምነ። ንኩሉ ህዝቢ ኤርትራ ርሂጸ በላዕ እዩ። ኩሉ ግዜ ትስፉው፣ ኩሉ ግዜ ፍሕሹው ገጽ ምስ ኣርኣየ እዩ። ነዚ ግዜ እዚ ኸኣ ብዓቕልን ብትዕግስትን ተጸቢና ሃንቀው ክንብል ዝጸናሕና እዋን እዩ። ሕጂ ኸኣ ኩሉ ነገር ዝበርሃልና መስል፣ እግዚኣብሔር ይመስገን። ኣብዚ 2020 ድማ ክንጽበ ጥራይ ዘይኮነስ ክኸውን እዩ ኸኣ። ናይ ብሓቂ ጽቡቕ ነገር ክመጸና እዩ። I hope ንበልዖ ንሰትዮ ይግበረልና። ሓድሽ ዓመት ከኣ ብጣዕሚ ጽቡቕ። ንዓመታ ከምዚ እዋን ንኹሉ ህዝቢ ኤርትራን ኣብ ውሽጥና ወጻእን ዝርከብ ርሑስ በዓል ክብል እፈቱ። ንኹሉ መንእሰይ ከኣ ካብዚ ዘለዎ ክብርትዕ፣ ንሃገሩ ከኣ ከወፊ ይምነ። እዚ ከምዚ ኢሉ እንከሎ፣ ትማሊ ምሸት ብምኽንያት ምፍናው 2019 ምእታው 2020 ኣብ ሲነማ ሮማ ብትልሂት ዝተሰነየ ሙዚቃዊ ምርኢት ንህዝቢ ቀሪቡ። እቲ ብምውህሃድ ኮሚሽን ባህልን ስፖርትን ሚኒስትሪ ምክልኻልን ዝተዳለወን ብኤሪ ቲቪ ብቐጥታ ዝተፈነወን ሙዚቃዊ ምርኢት፣ ጉጅለታት ባህሊ ዋልታን ሚራስን ብሓባር ዘቕረብኦ እዩ። ሓላፊ ቤት ጽሕፈት ሃገራዊ ኣወሃሃዲ ሽማግለ በዓላት ኣቶ ተስፋይ በርሀ ብዛዕባ እቲ ሙዚቃዊ ምርኢት ንኤሪና ኣብ ዝሃቦ ሓበሬታ፣ ንትርጉም ናይቲ መደብን ዘመሓላልፎ መልእኽትን ብምጥቃስ፣ ንህዝቢ ኤርትራን ሓይልታት ምክልኻሉን ሰናይ ምንዮቱ ገሊጹ። ናይ ተስፋ ናይ ራህዋ ዓመት ክኸውን እንዳተመነየ፣ ሳላ ምጽማሙን ሳላ ጻዕሩን ከኣ ናብዚ መድረኽ እዚ፣ ናብዚ ትስፉው መድረኽ ይበጽሕ ኣሎ ማለት እዩ። እዚ ሕጂ ዝጽበየና ዘሎ መድረኽ እዚ ናይ ትስፉው መድረኽ፣ ናይ ትስፉው ሃዋህው ስለ ዝኾነ፣ ኩሉ ስዒሩ፣ ጽዒሩ፣ ፍረ ጻምኡ ዝሓፍሰሉ ክኸውን እዩ ትጽቢት ዝግበር። ብኤርትራ ወፊሩ፣ ጽዒሩ፣ ሰሪሑ ዝነብረሉ፣ ዝብልጽገሉ፣ ዓዱን ነብሱን ዘማዕብለሉ ክኾነሉ እዩ። ኣብ ዞባ ማእከል ኣብ ዝተዓደለ ጤሳታት ገጠር ምስራሕ ህንጻታት ክጅመር ምዃኑ ተሓቢሩ። ሕጂ እውን ዝርዝሩ ወኪል ኤረና ቢንያም ፍስሃጽዮን ኣዳልይዎ ኣሎ። ገረመስቀል ገረዝጊሄር ከቕርቦ እዩ። ኣብ ዞባ ማእከል፣ ኣብ ንኡሳን ዞባታት በሪኽ፣ ጋላ ነፍሕን ሰረጀቓን ኣቐዲሙ ኣብ ዝተዓደለ መሬት ጤሳ፣ ኣብ 2020 ምስራሕ ህንጻታት ክጅመር ምዃኑ ምምሕዳር ዞባ ማእከል ብ30ን 31ን ታሕሳስ ኣብ ዘካየዶ ገምጋም ስራሕ 2019 ተሓቢሩ። ዋና ዳይሬክተር ክፍሊ ህንጻዊ ልምዓት ኢንጂነር ተስፋኣለም ወልደሚካኤል ብዛዕባ እዚ ኣብ ዝሃቦ ሓበሬታ፣ ርእሰ ውጥን ተዳልዩሉ ኣብ ዝተዓደለ ጤሳ ዓይነታት ንድፊ ማለት ሞዴላት ናይ ዝስራሕ ኣባይቲ ብመንገዲ ምምሕዳር ንኡሳን ዞባታት ናብ ክፍሊ ህንጻ ክቐርብ ምዃኑ ጠቒሱ፣ እቲ ክፍሊ ውሳነ ምስ ሃበሉ ብክኢላታት ምቁጽጻር እናተገብረ እቲ ናይ ህንጻ ስራሕ ከም ዝሰላሰል ኣነጺሩ። ኣብቲ ዓመታዊ ገምጋም፣ ነፍሲ ወከፍ ክፍልን ጨንፈርን ምምሕዳር ዞባ ማእከል ኣብ 2019 ናይ ዝዓመሞ ንጥፈታት ጸብጻብ፣ ከምኡውን ናይ 2020 ውጥን መደባት ኣቕሪቡ። ሎሚ ዓመት ካብ ዝተተኽለ ልዕሊ 800,000 ፈልስታት፣ እቲ ልዕሊ 87 ሚእታዊት ከም ዝጸደቐ ዝሓበረ ክፍሊ ሕርሻን መሬትን፣ ልዕሊ 9,000 ተኽሊ ሜለ ተዳቒሉ ኣብ ጽቡቕ ኩነታት ከም ዝርከብ፣ እቶት መዓር ድማ ካብቲ ናይ 2018 ብ47 ሚእታዊት ወሰኽ ከም ዘርኣየ፣ ምህርቲ እንቋቑሖ ግን ብ23 ሚእታዊት ከም ዝጎደለ ገሊጹ። ጨንፈር ጥዕና ዞባ ማእከል ብወገኑ፣ ልዕሊ 99 ሚእታዊት መንእሰያት ክታበት ጸረ ሕማም ኣንቅጺ ከም ዝወሰዱ፣ ኣብ ምጥፋእ ሕማም ዓሶ ድማ ኣድማዒ ንጥፈታት ይሰላሰል ከም ዘሎ ብኣሃዝ ዝተሰነየ መብርሂ ሂቡ። ተሳተፍቲ ኣብ ዝሃብዎ ርእይቶ፣ ጸገም ማይ መሰረታዊ ፍታሕ ክናደየሉ፣ ተፈሓሒሮም ከይተደፍኑ ነዊሕ ዝገበሩ መስመራት ረሳሕ ፈሳሲ ኣቓልቦ ክወሃቦም፣ ሕጽረት መጓዓዝያ ክፍታሕ ዝብሉን ካልኦትን ርእይቶታት ኣቕሪቦም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዝሃቦ መዛዘሚ ቃል፣ እቲ ዞባ ቀዳምነታት ክወሃቦም ኣብ ዝግብኦም ጽላታት ኣተኲሩ ይሰርሕ ምህላዉ ድሕሪ ምግላጽ፣ ኣብ ትስፉው መዋእል ንርከብ ስለ ዘለና፣ ዞባ ጸገማት ህዝቢ ንምፍታሕ ኣብ 2020 ቀዳምነታት ሰሪዑ ክሰርሕ ምዃኑ ኣረጋጊጹ። ኣብ ንኡሳን ዞባታት ላዕላይ ጋሽን ድገን ካብ 15 ክሳብ 30 ታሕሳስ ዝተኻየደ ወፍሪ ክታበት ጸረ ሕማም ኣንቅጺ ዕዉት ምንባሩ ተሓቢሩ። ኣብ ንኡስ ዞባ ላዕላይ ጋሽ ኣስታት 76,000 ትሕቲ 30 ዓመት ዝኾኑ ክኽተቡ ብዝወጸ መደብ 86 ነቑጣታት ብምቕዋም ብዝተኻየደ ጻዕሪ፣ እቲ ዕላማ ብልዑል ተሳትፎ ህዝቢ ከም እተወቕዐ ሓላፊ ኣገልግሎት ጥዕና ናይቲ ንኡስ ዞባ ኣቶ እዮብ ዘርኣይ ገሊጹ። ኣብ ንኡስ ዞባ ድገ ብተመሳሳሊ ስራሕ ድማ ልዕሊ 29,000 ሰባት ከም እተኸትቡ፣ እቲ ወፍሪ ድማ 95 ሚእታዊት ዕላምኡ ከም ዝወቕዐ ሓላፊ ኣገልግሎት ጥዕና ናይቲ ንኡስ ዞባ ኣቶ ወልደኣብ ወልደማርያም ኣፍሊጡ። ጎኒ ጎኒ ወፍሪ ክታበት ኣንቅጺ ኣስታት 5,500 ትሕቲ 5 ዓመት ዝዕድሚኦም ህጻናት ቫይታሚን ኤ ከም እተዓደሉ እቲ ዝተረኽበ ሓበሬታ ኣነጺሩ። ሃማመተኤ ዞባ ደቡባዊ ቀይሕ ባሕሪ ብ30 ታሕሳስ፣ ሃማመተኤ ዞባ ዓንሰባ ድማ ብ29 ታሕሳስ ኣብ ዓመተ 2019 ንዘሰላሰልዎ ንጥፈታት ገምጊሞም። ወከልቲ ኤሬና ኣሕመድ ዳኒ መሓመድን ተኸኣ ገብረ ቅዱስን ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ደቡባዊ ቀይሕ ባሕሪ፣ ተራን ኣበርክቶን መንእሰያትን ኣብ ሃገራዊ መደባት ንምዕዛዝ ዝተኻየደ ውሁድ ጻዕሪ፣ ኣካላት መንግስትን ግንባርን ዝተረኽበ ውጽኢትን ዘተባብዕ ምንባሩ፣ ጨንፈር ሃማመተኤ ብ30 ታሕሳስ ኣብ ዘካየዶ ዓመታዊ ገምጋም ስራሕ ተገሊጹ። ኣብ ዝቐረበ ጸብጻብ፣ ኣብ ኩለን ጨናፍር ዳግመ ውዳበ ክካየድ እንከሎ፣ ኣስታት 400 መንእሰያት በብዝምባልኦም ኣብ ክለባት ተጠርኒፎም ዘሰላስልዎ ንጥፈታት ዕዉት ምንባሩ፣ ኣፍልጦኦም ኣብ ሃገራውን ዓለማውን ዛዕባታት ንምዕባይ ድማ፣ ምስ መሻርኽቲ ኣካላት ብምውህሃድ ሰፋሕቲ ሰሚናራትን ስልጠናታትን ከም እተዋህበ ተሓቢሩ። ሓላፊ ጨንፈር ሃማመተኤ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደልቃድር፣ ን2019 ተወጢኖም ዝነበሩ መደባት ብደገፍ ዝተፈላለያ ኣካላትን ሽማግለ ኣዕሩኽ መንእሰያትን ከም እተተግበሩ ጠቒሱ፣ ን2020 ሰፋሕቲ መደባት ስለ ዘለዉ፣ እቲ ውሁድ ስራሕ ብዝለዓለ ክቕጽል ኣዘኻኺሩ። ጸሓፊ ህግደፍ ኣብቲ ዞባ ኣቶ ኣደም ዓሊ ብወገኑ፣ መንእሰያት ቀለስትን መራሕትን ሃገራዊ መደባት ስለ ዝኾኑ፣ ብኹሉ መዳዮም ክሕይሉ ካብ ኣብያተ ትምህርቲ ዝጅምር ወፍሪ ይግበር ከም ዘሎ ብምሕባር፣ መንእሰያት ንምዕባለኦም ኣብ ዝውደቡ መደባት ተሳትፎኦም ከዕዝዙ ጸዊዑ። እዚ ከምዚ ኢሉ እንከሎ፣ ኣባላት ውዳበ ጨንፈር ሰራሕተኛታት መንእሰያት ሓውሲ ከተማ ዓዲ፣ 8,000 ናቕፋ ንስድራ ስዉኣት ኣበርኪቶም። ብኻልእ ወገን፣ ሃማመተኤ ዞባ ዓንሰባ ኣብ 2019 ንመንእሰያትን ተመሃሮን ማእከል ዝገበረ ንጥፈታቱ ገምጊሙ። ኣብቲ ብ29 ታሕሳስ ዝተኻየደ ኣኼባ፣ ማሕበር ኣብ ኩለን ንኡስ ዞባታት ኣብ ውሽጢ መንእሰያትን ተመሃሮን ኣነቓቓሒ ጎስጓሳት ከም ዘካየደ፣ ከምኡውን መንእሰያት ታሪኽ ሃገራዊ ቃልሲ ንናጽነትን ምኽባር ልኡላውነትን ዝተኸፍለ ረዚን ዋጋን ትርጉሙን ዘጠቓልል ሰሚናራት ከም እተወደበ፣ ኣብቲ ጨንፈር ሓላፊ ፖለቲካዊ ውዳበ መንእሰይ ኣኑር ሁመድ ኣብሪሁ። ኣብ ጸብጻብ፣ 283 ደቂ ኣንስትዮ ንዝርከብኦም 453 መንእሰያት ንኡስ ዞባታት ከረን፣ ዒላ በርዕድ፣ ዓዲ ተከሌዛን ሓጋዝን ኣስማጥን ሞያዊ ስልጠናታት ክውደብ እንከሎ፣ ኣብ ምርባሕ ንህቢ ንዝነጥፉ መንእሰያት ንኡስ ዞባታት ገለብን ዒላ በርዕድን ድማ ልቓሕ ከም እተዋህበ ተሓቢሩ። ኣብ መወዳእታ፣ ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸተኣብ፣ ንተበግሶን ኣበርክቶን መንእሰያት ኣብ መስርሕ ህንጸት ናይቲ ኣብ ንኡስ ዞባ ገለብ ዝስራሕ ዘሎ መሰልጠኒ ማእከል ድሕሪ ምምጓስ፣ ኣብ 2020 ንዝተሓፍሱ መኽሰባት ብምዕቃብ፣ ንዝበረኸ ውጽኢት ንምስራሕ መደባት ተወጢኖም ከም ዘለዉ ኣረጋጊጹ። ኣብ ንኡስ ዞባ ዓዲ ቀይሕ መስርሕ ምምሃርን ምስትምሃርን ንምድንፋዕ ዝዓለመ ስልጠና ብ23 24 ታሕሳስ ንርእሰ መማህራንን ሱፐርቫይዘራትን 24 ኣብያተ ትምህርቲ ኣብ ከተማ ዓዲ ቀይሕ ተዋሂቡ። እቲ ስልጠና ኣብ ምሕደራ፣ ምድላው ውጥን ምህሮ ከምኡውን ኣተሓሕዛ ንብረትን ገንዘብን ዘተኮረ ምንባሩ ኣብ ቤት ጽሕፈት ትምህርቲ ናይቲ ንኡስ ዞባ ሓላፊ ስነ ምምህርናዊ ኣገልግሎት መምህር መብራህቱ ተስፎም ገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ዓዲ ቀይሕ መምህር በየነ ተስፋይ ድማ እቲ ስልጠና ኣማእዛኒ ምዃኑ ብምጥቃስ ኣብ ስርሖም ንለውጢ ንምምጻእ ክሰርሕሉ ተላብዩ። ዝኸበርኩም ተዓዘብቲ፣ ስዒቡ ዝቐርብ ኣህጉራዊ ዜናታት እዩ። ህዝቢ ዓለም ንሓዳስ ዓመት 2020 ብሓጎስን ብተስፋን ከም እተቐበላ ማዕከናት ዜና ኣቃሊሐን። ትማሊ 31 ታሕሳስ ኣብ ዓበይቲ ከተማታት ኣውስትራልያ፣ ኣሜሪካ፣ ኤውሮጳ፣ ኤስያ፣ ኣፍሪቃን ካልኦትን ንምምጻእ እዛ ዓመት ዘበስር ብርሽታት ዝተሰነየ ጽምብላት ክካየድ ከም ዘምስየን ገና ይቕጽል ከም ዘሎን ተገሊጹ። ኣብቲ ኣጋጣሚ ህዝቢ ዓለም 2020 ዓመተ ሓጎስ፣ ሰላምን ብልጽግናን ክትኮነሉ ተመንዩ። እዚ ከምዚ ኢሉ እንከሎ፣ ኣብ ገለ ሃገራት ኣብ 2020 ክሊማዊ ለውጢ ንምምካት ዕቱብ ስጉምቲ ክውሰድ ዝጽውዕ ሰላማዊ ሰልፍታት ከም እተኻየደ ተቓሊሑ። ምምሕዳር ፕሬዚደንት ዶናልድ ትራምፕ ብተወሳኺ ወተሃደራት ናብ ዞባ ማእከላይ ምብራቕ ክልእኽ ምዃኑ ኣፍሊጡ። ዝዓበየ ክፋል ናይቲ ሰራዊት ኣብ ዒራቕ ተፈጢሩ ዘሎ ናይ ተቓውሞ ሰልፍታትን ዕግርግርን ኣብ ምህዳእ፣ ከምኡውን ድሕነት ዜጋታት ኣሜሪካ ኣብ ምውሓስ ክነጥፍ ምዃኑ ቤት ጽሕፈት ምክልኻል ማለት ፔንታጎን ሓቢሩ ኣሎ። ቁጽሪ ናይቲ ዝለኣኽ ሰራዊት ዛጊት እኳ እንተዘይተሓበረ፣ ክሳብ 4,000 ክበጽሕ ከም ዝኽእል ግና ግምታት ኣሎ። እቲ ሰራዊት ኣብዚ ቀረባ መዓልታት ክለኣኽ ምዃኑ እዮም ናይ ቀረባ ተዓዘብቲ ዝገልጹ ዘለዉ። እዚ ሓድሽ ወተሃደራዊ ውጥን ብፍላይ ካብ ዒራቓውያን ሓያል ተቓውሞ ክገጥሞ ከም ዝኽእል ብኣግኡ ተገሚቱ ኣሎ። እዚ ከምዚ ኢሉ እንከሎ፣ ኣሜሪካ ብ29 ታሕሳስ ኣብ ልዕሊ ብኢራን ከም ዝድገፉ እትኸሶም ኣብ ዒራቕ ዝንቀሳቐሱ ሚሊሻታት ንዘካየደቶ ደብዳብ ብምቅዋም፣ ኣማኢት ሰልፈኛታት ኣብ ኣፍ ደገ ከተማ ባቕዳድ ዝርከብ ኤምባሲ ናይቲ ሃገር ብምትእኻብ ተቓውሞኦም ኣስሚዖም። ኣምባሳደር ኣሜሪካ ኣብ ዒራቕ ዝርከቦም ዲፕሎማሰኛታት ክወርዶም ካብ ዝኽእል ጉድኣት ንምክልኻል ካብ ቀጽሪ ናይቲ ኤምባሲ ወጺኦም ናብ ውሑስ ቦታ ከም ዝገዓዙ ከም እተገብረ ሰብ መዚ ጸጥታ ዒራቕ ገሊጾም። ሰልፈኛታት ነቲ ብሓምላይ ዞባ ዝጽዋዕ ብጽኑዕን ዝሕሉን ኤምባሲታት ሃገራት ምዕራብን ኣብያተ ጽሕፈት ሕቡራት ሃገራትን ዝርከቦ ከባቢታት ከተማ ባቕዳድ ጥሒሶም ብምእታዎም ኣብ ኣፍ ደገ ኤምባሲ ኣሜሪካ በጺሖም። ብመሰረት ጸብጻባት ድማ ነቲ ኤምባሲ ሓዊ ከቃጽልዎ ከም ዝፈተኑን ምብታኖም ዘንብዕ ጋዝ ምስ ተጠቕሙ ኣባላት ጸጥታ ከም እተጋጨዉን ክፍለጥ ተኻኢሉ ኣሎ። በቲ ኣሜሪካ ዘካየደቶ መጥቃዕቲ ብውሕዱ 25 ሰባት ከም እተቐትሉን ዓሰርታት ካልኦት ከም ዝቖሰሉን እዩ ዝሕበር። ፕሬዚደንት ዒራቕ ባህራም ሳልሒ ብ30 ታሕሳስ ኣብ ዝሃቦ መግለጺ፣ እቲ መጥቃዕቲ ንዝምድና ክልቲኤን ሃገራት ብኣሉታ ዝጸሉ ግጉይ ስጉምቲ ክብል ብትሪ ኮኒንዎ እዩ። ኣሜሪካ ኣብ ሶርያ ዝነበረ ሰራዊታ ናብ ዒራቕ ድሕሪ ምስሓባ፣ ኣብ ከባቢ ከተማ ባቕዳድ ኣብ ልዕሊ ዝርከብ ወተሃደራዊ መዓስከራት ተደጋጋሚ መጥቃዕታት ሮኬት ክካየድ ከም ዝጸንሐ ይሕበር። ኢራን ቀንዲ ሃንዳሲት ናይቲ መጥቃዕታት ምዃና ምምሕዳር ፕሬዚደንት ዶናልድ ትራምፕ ክወቅስ ጸኒሑ እዩ። ሰሜን ኮርያ ስትራቴጂካዊ ዝበለቶ ኣጽዋር ከተማዕብል ምዃና መራሒ ናይታ ሃገር ኪም ጆን ኡን ብ31 ታሕሳስ ኣፍሊጡ። ዝርርብ ሓውሲ ደሴት ኮርያ ዳግም ንምብርባር ዝተቐመጠ ናይ ግዜ ገደብ ትማሊ 31 ታሕሳስ ብዘይ ፍረ ከም ዘብቅዐ ዝጠቐሰ ፕሬዚደንት ኡን፣ ሃገሩ ዶብ ሰገር ባሊስቲክ ሚሳይል ክትፍትን ምዃና ሓቢሩ። እቲ ኣህጉራዊ ጸጥታዊ ስግኣት ዝፈጥር ሚሳይል ድሕሪ 2017 ከም ዝተፈተነ እዩ ጸኒሑ። ፕሬዚደንት ኪም ጆን ኡን መሓውራት መንግስቲ ልኡላውነትን ውሕስነትን ሰሜን ኮርያ ንምርግጋጽ እወታውን ንጡፍን ክብል ዝገለጾ ስጉምትታት ክወስዱ ብ29 ታሕሳስ ትእዛዝ ከም ዘመሓላለፈ ኣይርሳዕን። ምምሕዳር ፕሬዚደንት ትራምፕ ኣብ ጉዳይ ሓውሲ ደሴት ኮርያ ሓድሽ ዲፕሎማስያዊ ሜላ ከም ዝኽተል ክገልጽ እኳ እንተጸንሐ፣ ዛጊት ተግባራዊ ከም ዘይኮነ እዩ ዝጥቀስ። ስቕታ ኣሜሪካ በቲ ሓደ፣ መጠንቀቕታ ሰሜን ኮርያ ድማ በቲ ካልእ፣ ክሃድእ ተስፋ ተነቢሩሉ ንዝጸንሐ ጉዳይ ሓውሲ ደሴት ኮርያ ከየኽርሮ ስግኣት ኣሎ። እቲ ጉዳይ ኣብ መራሕቲ ኣሜሪካን ሰሜን ኮርያን ኣብ ወርሒ ለካቲት 2019 ኣብ ቪየትናም ድሕሪ ዘካየድዎ ዘይዕዉት ርክብ ተንጠልጢሉ ከም ዘሎ ይግለጽ። ኣብ ዝሓለፈ ወርሒ ታሕሳስ ዝተበጽሐ ቀዳማይ ገጽ ንግዳዊ ስምምዕ ኣሜሪካን ቻይናን ዝመጽእ 15 ጥሪ ክፍረም ምዃኑ ፕሬዚደንት ዶናልድ ትራምፕ ሓቢሩ። ፕሬዚደንት ትራምፕ ትማሊ 31 ታሕሳስ ኣብ ናይ ትዊተር ሕሳቡ ኣብ ዘስፈሮ ጽሑፍ፣ እቲ ስምምዕ ኣብ ቤት ጽሕፈት ዋይት ሃውስ ክኽተም ምዃኑ ኣፍሊጡ ኣሎ። ድሕሪ ምኽታም እቲ ስምምዕ ንተወሳኺ ዘተ ናብ ቻይና ከምርሕ ምዃኑ እዩ ፕሬዚደንት ትራምፕ ብተወሳኺ ሓቢሩ። ሰብ መዚ ንግዲ ኣሜሪካን ቻይናን ንግዳዊ ዘይምቅዳው ንምህዳእ ስምምዕ ክኽትም ኣብ ዝሓለፈ ወርሒ ታሕሳስ ኣብ ኣፈናዊ ምርድዳእ ከም ዝበጽሑ ጸብጻባት ይጠቕሱ። እቲ ስምምዕ ንቁጠባ ክልቲኤን ሃገራት ጥራይ ዘይኮነ፣ ነቲ ብደረጃ ዓለም ከይተረፈ ኣሉታዊ ሳዕቤናት ኣኸቲሉ ዘሎ ንግዳዊ ዘይምቅዳው ኣብ ምዕራፍ እወታዊ ተራ ከም ዝህልዎ እዩ ዝእመት ዘሎ። መንግስቲ ብሪጣንያ ካብ 2020 ዝተሓተ መጠን ደሞዝ ሰራሕተኛታት ብ6 ሚእታዊት ክብ ክብል ምዃኑ ኣፍሊጡ። በዚ መሰረት ኣብዚ እዋን 8.21 ፓውንድ ንሰዓት ዘሎ ዝተሓተ ደሞዝ ሓደ ሰራሕተኛ ናብ 8.74 ፓውንድ ክብ ክብል ምዃኑ መንግስቲ ብሪጣንያ ሓቢሩ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ኣብ ዝሃቦ መግለጺ፣ እቲ ካብ ዝመጽእ ወርሒ ሚያዝያ ዝትግበር ወሰኽ ኣብቲ መንግስቲ ብሪጣንያ ኣብ 2020 ዝተሓተ መጠን ደሞዝ ናብ 60 ሚእታዊት ካብ ማእከላይ እቶት ዘለዎም ዜጋታት ናይቲ ሃገር ክብ ንምባል ንዝነበሮ ውጥን ክውን ንምግባር ከም ዝሕግዝ ኣፍሊጡ። ብመሰረት ጸብጻባት፣ መጠን ሽቕለት ኣልቦነት ብሪጣንያ ኣብዚ ዓመት ድሕሪ 1970ታት ኣብ ዝተሓተ ደረጅኡ ከም ዝርከብ፣ ዕድላት ሽቕለት ድማ ኣብዚ ዓመት ክብረ ወሰን ብዝሓዘ መጠን ከም ዝዛየደ ይፍለጥ። ቀዳማይ ሚኒስተር ቦሪስ ጆንሰን ንዝተሓተ ደሞዝ ሰራሕተኛ ኣብ 2024 ንሰዓት ናብ 10.5 ፓውንድ ንምብጽሑ ውጥን ከም ዘለዎ እዩ ዝገልጽ። ኣብ መወዳእታ፣ ኣብ ኣውስትራልያ ተኸሲቱ ዘሎ ባርዕ ጫካ ህዝቢ ብብዝሒ ናብ ዝነብረለን ከተማታትን ቁሸታትን ገጹ ብምልሓሙ፣ ኣሽሓት ነበርቲ ካብ ቤት ንብረቶም ተመዛቢሎም ኣብ ገማግም ባሕሪ ክዕቆቡ ተገዲዶም ምህላው ማዕከናት ዜና ሓቢረን። ነቶም ዜጋታት ናብ ውሑስ ቦታ ንምግዓዝ ድማ መንግስቲ ኣውስትራልያ መራኽብ ኲናትን ሄሊኮፕተራትን ኣዋፊሩ ከም ዘሎ ማዕከናት ዜና ኣቃሊሐን። ብዘይካዚ፣ ነቲ ባርዕ ኣብ ምቁጽጻር ተዋፊረን ዘለዋ ኣሃዱታት ሲቪላዊ ድሕነት ሰራዊት እጃሙ ከበርክት ክጽውዓ እንከለዋ፣ ካብ ኣሃዱታት መጥፋእቲ ሓዊ ኣሜሪካን ካናዳን ደገፍ ንምርካብ ዘኽእል ወግዓዊ ሕቶ እውን ከም ዘቕረባ ክፍለጥ ተኻኢሉ ኣሎ። ነቲ ባርዕ ብዘውረዶ ሓደጋ ክልተ ተወሰኽቲ ሰባት ከም ዝሞቱ ዝሓበሩ ጸብጻባት፣ ቁጽሪ ግዳያት ካብ ዝሓለፈ ወርሒ መስከረም ክጠፍእ ዘይከኣለ ባርዕ መሮር ናብ 11 ክብ ከም ዝበለ ኣፍሊጦም። ኣብ ሰፊሕ ክፋል ናይታ ሃገር ተኸሲቱ ብዘሎ ልዕሊ 40 ዲግሪ ሴንቲግሬድ ብርቱዕ ሙቐት ዝዓብለሎ ኩነታት ኣየር ዝተጋደደ ባርዕ መሮር ኣውስትራልያ ዛጊት ልዕሊ 4 ሚልዮን ሄክታር ከም ዝሃሞኸ ይግለጽ። እቲ ባርዕ ብዘለዎ ደረቕን ብርቱዕ ንፋስ ተደፊኡ ብልዑል ፍጥነት ናብ ሰፊሕ ከባቢታት ይልሕም ብምህላው ድማ መጠን ዝወርድ ዕንወት ከይዛይድ ተሰጊኡ ኣሎ። ባርዕ ጫካ ኣውስትራልያ ነቲ ኣብ ከተማ ሲድኒ ዝካየድ ጽምብል ምእታው ሓድሽ ዓመትን ምትኳስ ርችታትን ኣዛራቢ ገይርዎ ውዒሉ። ክቡራንን ክቡራትን ተዓዘብቲ፣ ደጊምና ርሑስ ሓድሽ ዓመት እንዳበልና ብሩኽ መዓልቲ።